ምዕብልቲ ኣደ ኣብ ምህናጽ ምዕቡል ስድራ ቤት ዝህልዋ ተራ ልዑል ብምዃኑ፣ ትምህርታውን ሞያውን ዓቕሚ ደቂ ኣንስትዮ ምዕባይ ኣዝዩ ኣገዳሲ እዩ። ንሰራሕተኛታት ደቂ ኣንስትዮ ብኣስራሕተን ዝዋደድለን ምቹእ ናይ ስራሕ ሃዋህው እውን ኣካል ናቱ እዩ። ጋዜጠኛ ዳናይት ገብረሂወት ተወሳኺ ጸብጻብ ኣለዋ። ኣስራሕቲ ትካላት ደቂ ኣንስትዮ ኣዴታት ደቀን ካብአን ከይረሓቑ ዝውዕልሉ ዕድላት ብምፍጣር ዝገብርኦ ደገፍ ኣብ ዕቤት ኣፍራይነተን ልዑል ተራ ከም ዘለዎ ኣብ ሃገራዊ ማሕበር ደቂ ኣንስትዮ ኤርትራ ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓሪ ገሊጻ። እቲ ውላድካ ኣብ ቅድሜኻ ኮይኑ ክሰርሕ ኣፍራይነት ርዱእ እዩ፣ ውጽኢታዊ እዩ ማለት እዩ። ከምኡ እንድሕር ጌርካስ ውጽኢት ዝኾነ ስራሕ ክትሰርሕ ትኽእል ኢኻ። በቲ ሓደ ሸነኽ እታ ጓል ኣንስተይቲ እቲ ናታ ናይ ቁጠባ ነገር ተረጋግጽ ኣላ። በቲ ሓደ ሸነኽ ከኣ እቲ ፍርያምነት ናይቲ ትካላት ከኣ ይኸይድ ኣሎ ማለት እዩ። ብኸምኡ ዓይነት እንድሕር ጠሚትካዮሲ፣ ዝተምሃራ ደቂ ኣንስትዮ ብዙሕ ፍልጠት ዘለወን ክንዲ ስራሕ ኣቋሪጸን ኣብ ገዛን ኮፍ ድብላ ኣብቲ ትካል ሰሪሐን ደፍርያሉ እንድሕር ኮይነን እዚ ርዱእ ውጽኢት ከም ዘለዎ ዝርዳእካ እዩ ማለት እዩ። ኣብ ዝተፈላለያ ሚኒስትሪታትን ትካላትን ተኸፊቱ ዘሎ ናይ መውዓሊ ህጻናት ዕድል ናይተን ደቂ ኣንስትዮ ኣፍራይነተን ኣብ ምዕባይ ጥራይ ዘይኮነ፣ ናይ ምውላድ እዋነን ከይሰናኸል እውን ዓቢ ኣስተዋጽኦ ከም ዘለዎ ዝሓበረት ወይዘሮ ሰናይት፣ ኣብ መጻኢ ብዝለዓለ ክድፋኣሉ ከም ዝግባእ ኣስሚራትሉ። እቲ ፖሊሲ ተሓንጺጹ ዘሎ እንድሕር ተግባራዊ ክኸውን ኮይኑ፣ ንደቂ ኣንስትዮ ከኣ ናተን ተሳታፍነት ኣብ ስራሕ ከዕቢ ስለ ዝሓስብ፣ እቲ ክንድኡ ግዜ ኣጥፊኤን ትምህርቲ ዝረኸብኦ ኣብ ባይታ ከኣ ክጥቀማሉ ኣለወን ናይ ግድን። ስለ ዝወለዳ ጥራይ ክእለያ ኣይኮነን። ምኽንያቱ ምውላድ ሓደ ጸጋ እንድዩ፣ እቲ ምውላድ ክተርፍ የብሉን። እንዳወለዳ ግን እቲ ኣብቲ ስርሐን ደቀን ደጽንሓሉ ክህሉ ኣለዎ ኢሉ ሃማደኤ ብዙሕ ግዜ ክስታይ ይገብር እዩ ማለት እዩ። እዚ ኣብ 2000 ዓመተ ምህረት ብውሱናት ትካላት ዝተጀመረ መደብ፣ ኣብ ስርሓ ቅስንትን ኣድማዒትን ኣደ ንምፍራይ ዕላማ ሒዙ ከም እተበገሰ ዝጠቐሰት ወይዘሮ ሰናይት፣ ዓቢ ተራ ይጻወት ከም ዘሎ ኣረዲኣ። ዓቢ ወጻኢ ዘድልዮ ነገር ኣይኮነን ማለት እዩ። ሓንቲ ክፍሊ ጌርካ ነተን ኣብኡ ዘለዋ ደቂ ኣንስትዮ በብሓደ ደቀን እንዳረኣያ ክሰርሓሉ ክትገብር ከለኻስ ዝዓበየ ውጽኢት ምዃኑስ እቲ ሕብረተሰብ ባዕሉ ክርድኦ ክኽእል ኣለዎ ማለት እዩ። እዚ ኣብ ሚኒስትሪ መጓዓዝያን መራኸቢታትን ዝተፈላለያ ሆስፒታላት፣ ፋብሪካ ዓለባ ዛኤር፣ ሃገራዊ ኮርፖሬሽን መድሕን ኤርትራን ካልኦትን ተኸፊቱ ዘሎ መውዓሊ ህጻናት፣ ካብ 3 ወርሒ ክሳብ መዋእለ ህጻናት ዝውድኡን ዝእለዩሉን ዝመሃሩሉን ስለ ዝኾነ፣ ኩለን ትካላት ተመሳሳሊ ዕድላት ንኣባላተን ኣብ ምፍጣር ክጽዕራ ጸዊዓ። ካብ ጀመርቲ ናይዚ መደብ እዚ ኣብ ዝኾነ ሚኒስትሪ መጓዓዝያን መራኸቢታትን ሓላፊት ጨንፈር ኣሃዱ ተሽከርከርቲ ወይዘሮ ሳባ መስፍን ኣብ ዝሃበቶ ሓበሬታ፣ ምስ ምኽፋት ናይቲ መውዓሊ ህጻናት ኣብ ኣፍራይነት ናይተን ሰራሕተኛታት ኣዴታት ዓቢ ለውጢ ከም እተመዝገበ ብኣብነት ኣሰንያ ገሊጻ። ተጠቀምቲ ናይዚ ዕድል እዚ ካብ ዝኾና ኣዴታት ንኤሪና ኣብ ዝሃብኦ ርእይቶ፣ ደቀን ኣብቲ መውዓሊ ገዲፈን ኣብ ዝጠዓመን ሰዓታት ደሃዮም እናገበራ ቀሲነን ስርሐን ከሰላስላ በቒዐን ምህላወን ሓቢረን። ብጣዕሚ ጽቡቕ። በቃ ንሕናስ ካብ ኩሉ ኣብ ገዛ ገዲፍካዮምን ኣብዝን በበይኑ እዩ ፍልልዩ ደኣ። ኣብዚ በቃ ወላ ትመጋግብኦም ድዩ፣ ወላ ትዕረፍቶም ድዩ፣ ወላ ትተሓሕዘአን ድዩ፣ ኩሉ በቃ እቲ ሰርቪስ ብጣዕሚ ጽቡቕ እዩ። ወላ ምግቦም ኩሉ ብጣዕሚ ጽቡቕ። እወ፣ ትቐስን፣ ካብ ኩሉ ልዕሊ ኩሉ ቅሳነት እዩ። በቃ ኣብ ሓለዋ ትብሊ ማይ ገለ ዝኾነ ነገርስ ኣይትስከፍን ኢኺ። በቃ ቀሲንኪ ከኣ እቲ ስራሕ ትሰርሒ ማለት እዩ። ተመሳሳሊ መውዓሊ ህጻናት ኣብ ሆስፒታል ሓሊበትን ሆስፒታል ሓዝሓዝን ንምኽፋት መደብ ከም ዘሎ እቲ ዝረኸብናዮ ሓበሬታ የመልክት። ጨንፈር ሚኒስትሪ ትምህርቲ ዞባ ደቡብ ንደቂ ኣንስትዮ ተምሃሮ ማእከላይ ደረጃ ኣብ ዕድመ ግርዝውና ብዛዕባ ዝኽሰት ወርሓዊ ጽግያትን ክፈጥሮ ዝኽእል እዋናዊ ጸገማትን ዝምልከት ኣስተምህሮ ወዲቡ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሱፐርቪዥን መምህር መኮነን ገብሩ፣ ወርሓዊ ጽግያት ኣብ ተምሃሮ ደቂ ኣንስትዮ ዘስዕቦ ጸገማት ብዝምልከት ንወለዲ፣ መምህራንን ደቂ ተባዕትዮ ተምሃሮን ዘጣመረ መጽናዕቲ ኣብ 11 ኣብያተ ትምህርቲ ሃገርና ከም እተኻየደ ጠቒሱ፣ እቲ ዝተረኽበ ውጽኢት ኣብ ምፍታሕ እቲ ጸገማት ዓቢ ተራ ከም ዝህልዎ ሓቢሩ። እኹል ኣፍልጦ ዘይጸንሐን ተምሃሮ ወርሓዊ ጽግያት ኣብ ዘጋጥመን ካብ ትምህርተን ክበኹራን ካብ መማህርተን ክንጸላን ምጽንሐን ብምምልካት ድማ፣ ኣቐዲሙ ብወለዲ ኮነ ብመምህራን ግቡእ ሓበሬታ ሰኒቐን ክጸንሓ ኣገዳሲ ምዃኑ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ዋሕዲ ዓይኒ ምድሪ ኣብ ኣብያተ ትምህርትን ትሑት ኣፍልጦን ካብቶም ቀንዲ ብድሆታት ምዃኖም ጠቒሱ፣ ኣብ ኣብያተ ትምህርቲ ናይ ጽሬት ትሕተ ቅርጺ ንምምላእ ተራ መሻርኽትን ኮሚተ ወለድን ክዓዝዝ ኣዘኻኺሩ። እዚ ከምዚ ኢሉ እንከሎ፣ ካብ ማይ ምነ፣ ጾሮና፣ ዓርዛን ማይ ዓይንን ንዝመጹ ሓለፍቲ ኣካላት መንግስትን ግንባርን ብዝተፈላለዩ ጸገማት ካብ ትምህርቲ ዘቋረጹ ቆልዑ ሽግራቶም ተለልዩ ዳግማይ ናብ ትምህርቲ ዝምለሱሉ ባይታ ንምጥጣሕ ዝዓለመ ኣኼባ ተኻይዱ። እቶም ከም ቀንዲ ጠንቅታት ምቁራጽ ትምህርቲ ዝጥቀሱ ራሕቂ ኣብያተ ትምህርትን ድኹም ምክትታል ወለድን ምዃኖም ዝሓበረ ኣብ ሚኒስትሪ ትምህርቲ ሓላፊ ጨንፈር ስታትስቲክስን ምርምርን ኣቶ ሃይለ ኣሰፋው፣ ንምውጋዶም ሓያል ጻዕሪ ክካየድ ኣተሓሳሲቦም። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ንመስርሕ ምምሃርን ምስትምሃርን ዝዕንቅፉ ጸገማት ብግቡእ ተለልዮም ንምውጋዶም ኣብ ዝካየድ ጻዕሪ ኩለን ኣካላት መንግስቲ ብውህደት ክሰርሓ ተማሕጺኖም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ምስ ነበርቲ ምምሕዳር ከባቢ ባዳ ኣብ ዝገበሮ ርክብ ተሳታፍነት ተምሃሮ ንምዕዛዝ ዝካየድ ጻዕሪ ክሕይል ጸዊዖም። ኣብቲ ዓበይቲ ዓዲ ወለድን መምህራንን ዝተረኽብሉ ኣኼባ ብዛዕባ ኩነታት ኣብያተ ትምህርቲ፣ ምክትታል መስርሕ ትምህርቲ፣ ዋሕዲ ተሳታፍነት ተምሃሮን ክብ ንምባሉ ክካየድ ዝግብኦ ጻዕርን ተዘትዩ። ኣብቲ ምምሕዳር ከባቢ ንቕሓትን ተገዳስነትን ህዝቢ ኣብ መዳይ ትምህርቲ ዘተባብዖ እኳ እንተኾነ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ገና ኣብቲ ዝድለ ደረጃ ከም ዘይበጽሐ ዝጠቐሰ ኣቶ ረሺድ፣ ወለዲ ንደቆም ናብ መኣዲ ትምህርቲ ክልእኩን ከተባብዑን ተላብዮም። ተሳታፍነት ደቂ ኣንስትዮ ኣብ መባእታ ኣብ ደሓን ኩነታት እኳ እንተሎ፣ ኣብ ማእከላይ ደረጃ ግን እናጎደለ ከም ዝመጽእ ጠቒሱ ድማ፣ ነዚ ተሳታፍነት ንምሕያል ንኩነታት መነባብሮ ህዝብን ክሊማት ከባብን ኣብ ግምት ብምእታው ፍሉይ ዓውደ ኣዋርሕ ትምህርቲ ተኣታትዩ ይስርሓሉ ከም ዘሎ ኣብሪሆም። ተሳተፍቲ ብግዲኦም ድሩት ኣፍልጦ፣ ራሕቂ ቦታ፣ መርዓ ትሕቲ ዕድመን ካልኦትን ካብቶም ቀንዲ ጠንቂ ትሑት ተሳታፍነት ኣብ መኣዲ ትምህርቲ ስለ ዝኾኑ ብንቕሓት ንምምካቶም ከም ዝጽዕሩ ኣረጋጊጾም። ትሕዝቶ ባንክ ደም ኤርትራ ብምስሳን ብሰንኪ ዝትካእ ደም ዘይትትካእ ህይወት ንምድሓን ብደረጃ ሃገር ጎስጓሳት ከም ዝካየድ ይፍለጥ። ውጽኢቱ ድማ ኣተባባዒ ምዃኑ እዮም ክኢላታት ዝሕብሩ። ኣብ ደቀምሓረን ኣቑርደትን ብዛዕባ ዝተኻየደ ልግሲ ደም ወከልቲ ኤሪና ዘርኣይ ብርሃነን ሄኖክ ኣስመሮምን ዝለኣኽዎ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ደቀምሓረ ተምሃሮን መምህራንን ኣብያተ ትምህርቲ ማእከላይን ካልኣይ ደረጃ ከምኡውን ቤት ትምህርቲ ቴክኒክ ዶንቦስኮ ደም ለጊሶም። እቲ ንኣርባዕተ መዓልታት ብመልክዕ ወፈራ ዝተኣከበ ደም፣ ማሕበር ወለንታውያን ለገስቲ ደም ንኡስ ዞባ ደቀምሓረ ምስ ሃገራዊ ባንክ ደም ብምትሕብባር ኣብ ኣብያተ ትምህርቲ ድሕሪ ዝገበሮ ጎስጓሳት ዝተኻየደ ምዃኑ ሓላፊ ኣገልግሎት ባንክ ደም ኣቶ መሓሪ ኣብርሃም ሓቢሩ። ሃገራዊ ባንክ ደምን እዚ ጨንፈር ማሕበር ንኡስ ዞባ ናይ ደቀምሓረን ብሓባር ብምዃን ዘካይድዎ መደባት ዝያዳ ዕዉት ንምግባር፣ ሓደ እቲ መደብ ጎስጓስ ዝምልከት ንማሕበር እዩ ተዋሂቡ። እዚ ዘሎ ጨንፈር ማሕበር ከኣ ነቲ ዝተዋህቦ መደብ ብዕቱብ ሒዙ ሰርሓሉ ኣሎ። ውጽኢት ናቱ ከኣ ክሳብ ሕጂ ኣብቲ ዘካይድ ዘሎ ናይ ብሓቂ ዘሐብን ስራሕ እዩ ዝስራሕ ዘሎ። መደብ ሃገራዊ ባንክ ደም ኣብ ዓመት 12,000 ዩኒት ደም ብምእካብ ንኹለን ሆስፒታላት ምዕዳል ምዃኑ ዝጠቐሰ ኣቶ መሓሪ፣ ሕብረተሰብ ብሓፈሻ ግዱሳት ለገስቲ ደም ድማ ብፍላይ ብዝትካእ ደም ህይወት ንምድሓን ኣበርክቶኦም ከዕዝዙ ተላብዩ። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ንኡስ ዞባ ደቀምሓረ ኣቶ ግርማይ እሴት ብወገኑ፣ እዚ ኣብ ዝሓለፈ ወርሒ ሰነ ዝቖመ ማሕበር ኣብ ኣብያተ ትምህርቲ ብዝገበሮ ጎስጓስ ልዕሊ 400 ዩኒት ደም ክእክብ ምኽኣሉ ዘተባብዕ ምዃኑ ጠቒሱ፣ ጎስጓሳት ብምሕያል ልግሲ ደም ከም ባህሊ ንምትእትታው ኣበርቲዑ ከም ዝሰርሕ ኣረጋጊጹ። ምልጋስ ደም ምድሓን ናይ ህይወት ስለ ዝኾነ፣ ነታ ዘይትትካእ ህይወት ብዝትካእ ደም ንኽልግስ ቅሩብነቱ ኣረጋጊጹ ማለት እዩ። ናይ ብሓቂ ከኣ ኣብዚ ናይ ካልኣይ ደረጃ ዝረኣናዮ ብጣዕሚ ብዘደንቕ ውጽኢት እቲ ደም ከም ዝእከብ ተገይሩ ኣሎ። ኣብ ካልኦት እውን ከምኡ ይካየድ ኣሎ። ብሕጂ ንቐጻሊ ዘሎ ኣተሓሕዛና ብዝለዓለ ደረጃ ነዚ ናይ ደም ምልጋስ ጎስጓስ ከነነጣጥፎ ከም መደብ ሒዝናዮ ኣለና። እዚ ከምዚ ኢሉ እንከሎ፣ ኣብ ከተማ ኣቑርደት ብሞያ ዝስልጥኑ ዘለዉ መንእሰያት ብዝትካእ ደም ዘይትትካእ ህይወት ንምድሓን ደም ከም ዝለገሱ ወኪል ኤሪና ሓቢሩ። ንሳቶም ኣብ ዝሃብዎ ርእይቶ፣ ዝወሰድዎ ተበግሶ ውጽኢት ክካየድ ዝጸንሐ ጎስጓሳት ምዃኑ ብምጥቃስ፣ ክቕጽልዎ ምዃኖም ገሊጾም። ነበርቲ ምምሕዳር ከባቢ ቀረና ከዶ ንኡስ ዞባ ሎጎ ዓንሰባ ትሕዝቶ ትሕተ ባይታዊ ማይ ብምህብታም ዝጸንሖ ሽግር ዝስተ ማይ ሰብን ጥሪትን ንምቅላል ዘሰላሰልዎ ንጥፈታት ምዕቃብ ማይን ሓመድን ጽቡቕ ውጽኢት ከም እተረኽቦ ገሊጾም። በዚ ካብ 2013 ብስሩዕ ኣብ ሰሙን ሰለስተ ግዜ ዘሰላሰልዎ ወፈራታት ድሮ መሬቶም ረጊኡ ዝጸንሖም ጸገም ዝስተ ማይ እውን ከም እተቓለለ ሓቢሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ነበርቲ ማይ ሓራሳት፣ ሓድሽ ዓድን ሓላይን ካብ ማይ ሓራሳት ናብ ሓላይ ዝኣቱ ብውሕጅ ዝተበላሸወ 8 ኪሎ ሜትር ናይ ሓመድ ጽርግያ ጸጊኖም። ነበርቲ ሓድሽ ዓዲ ድማ ዝጸንሖም ሽግር ዝስተ ጽሩይ ማይ ንምቅላል ዓቕምታቶም ኣወሃሂዶም ፕሮጀክት ማይ የዋድዱ ከም ዘለዉ ወኪል ኤሪና ገሊጹ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ደጊመ ንምክትታልኩም ብኽብሪ ዕድም። ሓሙሽተ ሃገራት ምዕራብ ኣፍሪቃ ምስ ፈረንሳ ብምትሕብባር ብ7 ሕዳር ኣንጻር ግብረ ሽበራ ዝዓለመ ወተሃደራዊ ስርሒት ጀሚረን። ኣብዚ ማሊ፣ ጫድ፣ ኒጀር፣ ቡርኪና ፋሶን ማውሪታንያን ዝሳተፍኦ ዘለዋ ስርሒት፣ ፈረንሳ ልዕሊ 4000 ሰራዊት ኣኽቲታ ከም ዘላ ተገሊጹ። ብዘይካዚ ኣሜሪካ ነዚ ብጉጅለ ሓሙሽተ ዝፍለጥ ሓባራዊ ስርሒት ዝውዕል 60 ሚልዮን ዶላር ከም ዝሃበት ተፈሊጡ። ይኹን እምበር፣ እቲ ባጀት ነቲ ስርሒት ንምስልሳል ኣዝዩ ውሑድ ከም ዝኾነ ዝገልጹ ወገናት፣ ገንዘባዊ ብድሆታት ክገጥሞ ከም ዝኽእል ይእምቱ። ኣብ ዝሓለፈ ወርሒ ኣብ ኒጀር ኣርባዕተ ወተሃደራታ ብመጥቃዕቲ ዝኸሰረት ኣሜሪካ፣ እቲ ስርሒት ክጅምር ክትጽውዖ እኳ እንተጸንሐት፣ ሰራዊት ከተዋፍር ግን ከም ዘይከኣለት ጸብጻባት የረድኡ። ዞባ ምዕራብ ኣፍሪቃ ብኣልቃዒዳ፣ ዳዕሽን ካልኦት ግብረ ሽበራውያንን ጸጥታዊ ስግኣት ገጢምዎ ከም ዘሎ ይግለጽ። ኣዝዮም ዓበይቲ ሰብ ጸጋ፣ ሰበ ስልጣንን ዓለም ለኻዊ ዝርግሐ ዘለወን ትካላት ሃገራት ምዕራብን ካብ ምኽፋል ግብሪ ንምምላጥ ከካይድዎ ንዝጸንሑ ሸፈጥ ዘቃልዕ ሰነዳት ተዘርጊሑ። እቲ ፓራዳይስ ፔፐርስ ዝብል መጸውዒ ዝተዋህቦ ብኣህጉራዊ ማሕበር ጋዜጠኛታት ዝተዘርግሐ 13.4 ሚልዮን ሰነዳት፣ መብዛሕትኡ ካብ ሓደ ኣብ ስግረ ባሕራዊ ፋይናንሳዊ ወፍሪ ዝነጥፍ ትካል ዝለሓኾ ምዃኑ ዝሕብሩ ጸብጻባት፣ ልዕሊ 100 ማዕከናት ዜና ምስ ኩነታት ሃገራተንን ፖለቲካዊ መርገጺአንን ብምስናይ የቃልሕኦ ከም ዘለዋ ተገሊጹ። እቲ ሰነዳት ኣብ ካሪብያናዊት ሃገር ቤርሙዳ ዝነጥፍ ትካል ኣፕልባይ ከካይዶ ንዝጸንሐ ንግዳዊ ምልውዋጥ ዘነጽር ክኸውን እንከሎ፣ እቲ ካብ ዝምስረት ኣስታት 119 ዓመታት ዘቑጸረ ትካል፣ ዓማዊሉ ካብ ግብሪ መንግስቲ ዝሃድምሉ ወፍሪ ኣብ ምክያድ ክነጥፍ ምጽንሑ ዘቃልዕ እዩ። ኣብቲ ሰነዳት ከም ንግስቲ ኤልሳቤጥ ናይ ብሪጣንያ፣ ሚኒስተር ፋይናንስ ኣሜሪካን ተሓጋጋዚ ቀዳማይ ሚኒስተር ካናዳን ዝርከብዎም ላዕለዎት ሰበ ስልጣን፣ ከምኡውን ኩባንያ ኣፕል ብመንገዲ እቲ ትካል ዘካይድዎ ንጥፈታት ገለ ካብቲ ተቓሊዑ ዘሎ ምዃኑ ተቓሊሑ። ብዘይካዚ ኣብ ትካላት ዕደና ሃገራት ኣፍሪቃ፣ ትካላት መጓዓዝያ ባሕሪ፣ ከምኡውን ኣብ ምፍራይ ጥረ ነገራት ዝነጥፉ ትካላት ኣብቲ ሰነዳት ተጠቒሰን ኣለዋ። ድሮ እውን ኤውሮጳዊ ሕብረት ነቲ ሰነዳት የጻርዮ ከም ዘሎ ብምሕባር፣ ሰብ ጸጋን ሰበ ስልጣንን ካብ ምኽፋል ግብሪ ንምህዳም ዘካይድዎ ሸፈጥ ንምቑጻይ ዝካየድ ጻዕሪ ክሕየል ምዃኑ ኣፍሊጡ ኣሎ። ኣብ ሰነዳት ተጠቒሶም ዝርከቡ ሰበ ስልጣን፣ ሰብ ጸጋን ኩባንያታትን ዝፈጸምዎ ገበን ከም ዘየለ ብምግላጽ፣ ንምጽላሞም ዝዓለመ ምዃኑ ሓቢሮም። ኪዩባ ኣብ ጽላት ቱሪዝም ንምዕባይ ብእተካይዶ ዘላ ጻዕሪ፣ እቲ ጽላት ኣብዚ ዓመት እዚ ብ23 ሚእታዊት ከም ዝዓበየ ጸብጻባት ኣመልኪቶም። ብመሰረት እቶም ጸብጻባት፣ ኣብ ዝሓለፈ 10 ኣዋርሕ ጥራይ 4 ሚልዮን በጻሕቲ ናብታ ሃገር ከም ዝኣተዉ፣ ክሳብ መወዳእታ ናይዚ ዓመት እዚ ድማ ናብ ኣስታት 5 ሚልዮን ክብ ክብል እዩ። እዚ ተመዝጊቡ ዘሎ ቁጽሪ፣ እታ ሃገር ዝምድናኣ ምስ ኣሜሪካ ክተመሓይሽ ካብ እትጅምር ንደሓር ካብ እተራእየ ገስጋስ እቲ ዝዓበየ ምዃኑ ተፈሊጡ ኣሎ። ይኹን እምበር፣ ምምሕዳር ፕረዚደንት ዶናልድ ትራምፕ ነቲ ዝምድና ሃገሩን ኪዩባን ንምምሕያሽ ኣብ እዋን ምምሕዳር ፕረዚደንት ነበር ኦባማ ዝተኸተመ ስምምዕ ከቋርጾ ከም ዝኽእል ይገልጽ ስለ ዘሎ፣ እቲ ኣብ ጽላት ቱሪዝም ዝምዝገብ ዘሎ ገስጋስ ብኣሉታ ከይጽሎ ዘስግእ እዩ። ጽላት ቱሪዝም ቀንዲ ምንጪ ናይ ወጻኢ ሸርፊ ኪዩባ ብምዃኑ፣ ቁጠባዊ ጸብጻባት እታ ሃገር የመልክቱ። ብ7 ሕዳር ኣብ ከተማ ካቡል ኣፍጋኒስታን ኣብ ልዕሊ መደበር ቴሌቪዥን ሽበራዊ መጥቃዕቲ ከም እተኻየደ ማዕከናት ዜና ኣቃሊሐን። በቲ ዳዕሽ ሓላፍነት ዝወሰደሉ መጥቃዕቲ ብውሕዱ 20 ሰባት ከም ዝቖሰሉ ዝሓበሩ ተዓዘብቲ፣ ኣብ መንጎ ዕጡቓትን ሓይልታት ጸጥታን ምልውዋጥ ተኹሲ ከም እተኻየደ ኣረዲኦም። ግብረ ሽበራዊ ጉጅለ ዳዕሽ ኣብ ኣፍጋኒስታን ብዘካየዶ ዘሎ ተደጋጋሚ መጥቃዕትታት ህይወት ብዙሓት ሰባት ይጠፍእ ከም ዘሎ ጸብጻባት የረድኡ። ቻይና ራብዓይ ወለዶ ዝሰመየቶ ዝተራቐቐ መመንጨዊ ኑክሌሳዊ ጸዓት ንምምዕባል ትሰርሕ ከም ዘላ ሚኒስትሪ ዕቃበ ኣከባቢ እታ ሃገር ብ6 ሕዳር ሓቢሩ። እቲ ሚኒስትሪ ኣብ ዘውጽኦ መግለጺ፣ ድሮ ሳልሳይ ወለዶ ኑክሌሳዊ ጸዓት ብውሽጣዊ ዓቕሚ ቻይና ከም ዝማዕበለ ብምንጻር፣ ብኣህጉራዊ ሕጋጋት ጸጥታን ውሕስነት ኑክሌሳዊ ጸዓትን ተማእዚና ራብዓይ ወለዶ ንምምዕባል ጻዕርታት ይካየድ ከም ዘሎ ኣፍሊጡ። ብጉልባብ እቲ መደብ ዝተራቐቐ ኑክሌሳዊ ኣጽዋር ንምፍራይ ዝዓለመ መደብ ይኹን ጥሙሕ ከም ዘይብሉ ዝገለጸ እቲ ሚኒስትሪ፣ እቲ ዝካየድ ዘሎ ምምዕባል መመንጨዊ ኑክሌሳዊ ጸዓት ኣብ ዕቃበ ኣከባብን ውሕስነት ኑክሌሳዊ ጸዓት እታ ሃገርን ዝህልዎ ተራ ልዑል ምዃኑ ሓቢሩ። ብ1 መስከረም ናይዚ ዓመት እዚ ሕጋጋት ኑክሌሳዊ ድሕነት ዝኣወጀት ቻይና፣ ካብ ዝመጽእ ባሕቲ ጥሪ 2018 ተግባራዊ ከም ዝኸውን ምግላጻ ይዝከር። ሜክሲኮ ኣስታት 1.5 ቢልዮን በርሚል ዝግመት ዕቑር ነዳድን ባህርያዊ ጋዝን ከም ዝረኸበት ኣፍሊጣ። ፕሬዚደንት ኤንሪክ ፔና ኖተ ኣብ ዝሃቦ መግለጺ፣ ሃገራዊ ትካል ዕደናን ምጽራይን ነዳዲ ሜክሲኮ ማለት ፔሜክስ ኣብ ዝሓለፈ 15 ዓመታት እቲ ዝዓበየ ርኽበት ዕቑር ጸጋታት ከም ዝኾነ ገሊጹ። ፕሬዚደንት ፔና ኖተ ኣብ መግለጺኡ፣ እቲ ዕቑር ጸጋታት ነዳድን ጋዝን ኣብ ምብራቓዊ ዞባ ቬራክሩዝ ከም እተረኽበ ብምሕባር፣ ኣብ ዝቐልጠፈ ግዜን ብዝሓሰረ ወጻኢታትን ክዕደን ምዃኑ ኣፍሊጡ። ብመሰረት ጸብጻባት ኩባንያ ዕደና ፔሜክስ፣ እቲ ተረኺቡ ዘሎ ዕቑር ጸጋታት ካብቲ ዝተገመተ ክዛይድ ከም ዝኽእል ኣሚቱሎም። እቲ ርኽበት ነቲ ብዋሕዲ ምህርቲ ቅልውላው ገጢምዎ ዝጸንሐ ትካል ዕደና ነዳዲ ሜክሲኮ ሩፍታ ዝፈጥር ምዃኑ ዝሕብሩ ጸብጻባት፣ ኣብ ምዕባለ ቁጠባ እታ ሃገር እውን ቀሊል ኣበርክቶ ከም ዘይህልዎ ይሕብሩ።